ፌስቡክ ኣካውንትና ምስ ጂሜይል ምትሓሓዝ። ብዙሓት ሰባት ዓዲ ቀይረስ ፌስቡክ ኣካውንተይ ኣብዩኒ ክብሉ ትሰምዑ ትኾኑ። እቲ ምኽንያቱ ግን ከምዚ እዩ። ዓዲ ብዝቐየርና ፌስቡክ ኣካውንትና ዘይክሰርሐልና ይኽእል እዩ። ስለምንታይ ኢልኩም እንድሕር ደኣ ኮይንኩም፣ ፌስቡክ ኣካውንትና ብስልኪ ቁጽሪ ናይቲ ዝነበርናዮ ዓዲ ከፊትና ስለ ዝነበርና እዩ። ሕጂ ግን ሓሪፍቲ መፍትሒት ሒዘልኩም መጽየ ኣለኹ። መጀመርያ ጀማሪ ስለ ዝኾንኩ ላይክ፣ ሳብስክራይብ ጌርኩም ድማ ኣተባብዑና እንዳበልኩ ብቐጥታ ናብቲ ቪድዮ ክወስደኩም። መጀመርታ ናብ ፌስቡክ ኣካውንትና ንኣቱ። ካብዚ ብምቕጻል ናብዚ ናይ ፕሮፋይልና ንነክእ ማለት እዩ። ኣብዚ ትኽክለኛ ፕሮፋይል ኣካውንትና ንነክእ። ብድሕሪ እዚ ኣብዚ ኣብ ሓደ ሓደ ክፈላለ ይኽእል ማለት እዩ። ኤዲት ፕሮፋይል ዝብል ክመጸልና ይኽእል እዩ። ኣብዛ ናተይ ኣድ ቱ ስቶሪ ትብለላ። ኣብ ገለና ግን ኤዲት ፕሮፋይል ዝብል ክመጸልና ይኽእል እዩ። ከምኡ ተዘይኮይኑ ኣብኣ ተሲእናያ ኸኣ ናብዛ ሰለስተ ንጥብጣብ ንኸይድ። ኣብኣ ምስ ጠወቕና ሊስት ከምጸልና እዩ፣ ዝርዝር ከምጸልና እዩ። እቲ ዝርዝር ሓበሬታ ብዙሓት ነገራት ኤዲት ምናምን ኢሉ ከምጸልና እዩ ማለት እዩ። ካብኡ እንታይ ኢና ንገብር? ኣብዛ ኤዲት ዝብል ንነክእ። ኣብዛ ኤዲት ትብል ንነክእ ማለት እዩ። ብድሕሪ እዚ ኣብዛ ኤዲት ምስ ነኻእና ከምዚ ዓይነት ፕሮፋይል የምጸልና። ፕሮፋይል ፒክቸር፣ ብዙሓት ዝርዝራት ኣብዚ እውን ከምጸልና እዩ። ካብኡ ኣበይ ኢና ንነክእ? ኣብዛ ኤዲት ዩር ኣባውት ኢንፎ ትብል እኒኣ። ኣብዛ ታሕቲ እግሪ እኒኣ። ኤዲት ዩር ኣባውት ኢንፎ ትብል ማለት እዩ። ኣብኣ ንነክእ። ብድሕሪ እዚ ካታጎሪ፣ ኮንታክት ኢንፎ፣ ኤዱኬሽን፣ ፕሌስ ሊቭድ፣ ብዙሕ ዝርዝራት እኒአ። ኣብዛ ቀያሕ ዝገብረላ ዘለኹ ኮንታክት ኢንፎ ትብል፣ ኣብኣ ኤዲት ዝብል ክመጸልና እዩ ማለት እዩ። ኣብኣ ተዘይመጽያ ግን ናብዚኣ ምልስ ኢልና፣ ሕጂ ንኣብነት ናተይ ኣበይ እያ ክትእትዎ እንተኢልኩም፣ ሳይን ኣፕ ናው ትብል እኒኣ። ኣብቲኣ ተሲእንኩማ ማለት እዩ። ምኽንያቱ ካብ እንትን ክፈላለ ስለ ዝኽእል ማለት እዩ። ሳይን ኣፕ ናው ትብል እኒኣ፣ ኣብኣ ትነኽእዋ ማለት እዩ። ኣብዛ ሳይን ኣፕ ናው ትብል፣ ኣብዛ ቀያሕ ዝገብረልኩም ዘለኹ ሳይን ኣፕ ናው ትብል ትነኽኡ። ብድሕሪ እዚ እንታይ የምጸልና? ኣብዚ እኒኦ ረእይዎ። ከምዚ ዓይነት የምጸልና ማለት እዩ። ኣካውንት ሴቲንግስ ትብል ዝኒሃ ትሕት ትሕት ንብል እሞ ፓስዋርድ ኤንድ ሴኩሪቲ፣ ፐርሰናል ዲታይልስ ዝብል እኒአ። ኣብዛ ቀያሕ ዘብርህላ ዘለኹ ፐርሰናል ዲታይልስ ትብል ትነኽእዋ ማለት እዩ። ኣብኣ ምስ ነኻእኹም እንታይ ይብለና ኣሎ? ኮንታክት ኢንፎ፣ ስልኪ ቁጽርና ዝኸፈትናሉ፣ ኮንታክት ኢንፎርሜሽን ዝብል እኒአ ማለት እዩ። ኣብኣ ንነክእ። ካብኣ ኣድ ኒው ኮንታክት ንብላ ኣብዛ ታሕቲ። ኣድ ኒው ኮንታክት። ብድሕሪኡ ኣድ ሞባይል ናምበር ዲና ወይስ ኢሜይል ይብለና። ሕጂ እቲ ቀንዲ ዝደለናዮ ኢሜይል እዩ። ስለዚ ኣዛ እዚኣ እኒሃትያ ኣድ ኣን ኢሜይል ኣድሬስ ትብል ማለት እዩ። ንጽሕፋ እታ ኢሜይልና ብደንቢ ጌርና እዚኣ ንጽሕፋ። ሕጂ ትርእዩኒ ኣለኹም፣ ኣነ ይጽሕፋ ኣለኹ ማለት እዩ። ከምዚኣ ጌራ ኢሜይልና ክንጽሕፍ ንሃለና ክፍተት ክንገድፍ የብልናይ። ካብኡ እንታይ እዩ ዝብለና? በታ እታ ፌስቡክኩም፣ በታ ስልኪ እዚኣ ትጥቀሙላ ፌስቡክ ኣካውንትኹም ክንደይ እዩ? ሓንቲ ተኾይና ሓንቲ እየ ከምጸልኩም። ከምዚ ናተይ ክልተ ተኾይኑ ግን ኣብታ ዝደለኹማ ትጸቕጡ ማለት እዩ። ኣነ ንኣብነት ኣብታ ቀዳመይቲ እየ ዝደሊ። ስለዚ ኣብኣ ክነክእ እየ ማለት እዩ። ኣብኣ ምስ ነኻእኹ ቸክ ዩር ዋትሳፕ መሴጅ ይብለና ኣሎ። ዝኾነ ቬሪፊኬሽን ክኣትወኒ እዩ። ዋላ ናባኹም ብፌስቡክ ክመጸኩም ይኽእል፣ ብመሰጅ፣ ብዋትሳፕ፣ ብዝኾነ ክመጸኩም ይኽእል እዩ። ሕጂ ከይደ ኣነ ኣብታ ዋትሳፕ ክሪኣ እየ ማለት እዩ። ኣብዛ ዋትሳፕ ፌስቡክ ዝብላ ክንደይ ዲጂት መጽየን እኒዋ? ሽዱሽተ ዲጂት መጽየና እኒዋ። እዘን ሽዱሽተ ዲጂት እዚአን ሒዘ ከይደ ኣብታ ናይ ዓንቶ የእትዋ ማለት እዩ። እዘን ሽዱሽተ ዲጂት ቁጽሪ ሒዘ ከይደ ማለት እዩ። ንዓኹም ብመሰጅ ዋላ ክልእኸልኩም ይኽእል እዩ። ሕጂ ኣብኣ ኣእትየያ ማለት እዩ። ካብኡ ኣብዚኣ ከምዚኣ ምስ ገበርና ኢንተር ኮንቲኒዩ ንብላ ማለት እዩ። ዩር ኮንፊርሜሽን ኮድ ይብለና ኣሎ ማለት እዩ። ኣብዚኣ ኢንተር ኮንፊርሜሽን ኮድ ዝብል ናብ ጂሜይልና ክልእኸልና እዩ ማለት እዩ። ናብዛ ጂሜይል ተጠቐምናላ ኮድ ክልእኸልና እዩ። እተን ኮድ ንሰን ከይድና ነምፀን ናይ ግድን። ኣብዛ ጂሜይል ኣቲና ኣብዚኣ ማለት እዩ። ናብ ጂሜይልና እዩ ዝልእኸልና። ይኸው ናብ ጂሜይልና እዩ ዝልእኸልና። ሕጂ ናተይ ልኢኽዋ ኣሎ። ሃይ ኬቢ ትብል እኒኣ ልኢኹለይ እኒኦ ማለት እዩ። እተን ቁጽሪ ንሰን እየ ዝወስደን። ወይ ከዓ ናትኩም ሕጂ ስኢሉ ብላዕሊ ተዘይጸኒሕኩም ኣብዚ ኢምፖርታንት ዝብል ክጸንሕ ይኽእል እዩ። ኣብዚ ማለት እዩ። ረይዋ ኣኒያ ሽዱሽተ ዲጂት እየን። ኮፒ ኢልኩም ምውሳድ ትኽእሉ ኢኹም። ወይ ከዓ ሸምዲድኩም ክትከዱ ትኽእሉ ኢኹም። ኮፒ ኢልኩም ትወስድዋ ማለት እታ ቁፅሪ ንሳ። ብድሕሪ እዚ ናብታ enter your confirmation code ዝበለና ናብኣ ከድና ነእትዋ ማለት እዩ። ካብ ብድሕሪኡ ኔክስት ንብሎ። እሺ፣ ከምዚኣ ኢላ ምስ መፀት ክሎዝ ንብላ፣ ኣብኣ እኒኣ ማለት እዩ። ኣተሓሒዝናያ እኒና። ካብኡ ግን እቲ ቁፅሪ ስልኪ ዘይደለኹሞ ተኮይንኩም ክተጥፍዎ ትኽእሉ ኢኹም። ኣብዛ ታሕታይ እኒአትኩም ጥውቕ ኣቢልኩም ብትሕቲኡ ዲሊት ናምበር ዝብል ክመፀልኩም እዩ። ክተጥፍዎ ትኽእሉ ኢኹም ማለት እዩ። ኣብኡ ይኹነልና ተልኩም ከዓ ክኸውን ይኽእል እዩ። እንተዘይኮይኑ ግን ከምዚኣ ጌርና ፌስቡክ ኣካውንትና ምስ ጂሜይል ኣተሓሒዝናዮ ኣለና ማለት እዩ። ስለ ተኸታተልኩምኒ ኣዝየ የመስግን። ብጣዕሚ የቐንየለይ። እዚ ቪድዮ እዚ ጠቓሚ ኮይኑ እንድሕር ደኣ ረኺብኩሞ ላይክ፣ ሸር፣ ሳብስክራይብ ብምግባር ኣተባብዑና። ሰሰናዩ ንዓኹም።